ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ሎሚ ሰሉስ 18 ጥቅምቲ 2022 እዩ። ኣብ ናይዚ ዕለት ዜና ድማ መንግስቲ ኤርትራ ንጳጳስ ካቶሊካዊት ቤተ ክርስቲያን ኤርትራ ዘመንበረ ሰገነይቲ ኣባ ፍቕረ ማርያም ሓጎስ ኣሲርዎም። ኣብ ክለባት ወርልድ ቱር ህላውነቶም ኣውሒሶም ካብ ዘለዉ ሸውዓተ ኣፍሪቃውያን ተቐዳደምቲ እቶም ኣርባዕተ ኤርትራውያን እዮም። ኢትዮጵያ ካዝና ሃገራዊ ባንክ ስለ ዘንቆልቆለ ኣብ ልዕሊ ነጋዶ ገደብ ናይ ወጻኢ ባጤራ ኣንቢራ። هذه إذاعة إرنا. ናብ ዝርዝር ዜና ምስ እንሰግር፣ መንግስቲ ኤርትራ ንጳጳስ ካቶሊካዊት ቤተ ክርስቲያን ኤርትራ ዘመንበረ ሰገነይቲ ኣባ ፍቕረ ማርያም ሓጎስ ከም ዝኣሰሮም ዝተፈላለዩ ምንጭታት ኣረጋጊጾም። ማእሰርቲ ኣባ ፍቕረ ማርያም ከም መቐጸልታ ናይቲ መንግስቲ ኤርትራ ኣብ ልዕሊ ካቶሊካዊት ቤተ ክርስቲያን ክገብሮ ዝጸንሐ ጸቕጥን ምፍርራሕን ምዃኑ ዝገለጹ ራድዮ ኤረና ዝተወከሰቶም ወሃብቲ ርእይቶ፣ ኣቐዲሞም እውን ካልኦት ካህናትን ዲያቆናትን ዝተኣስሩን ዝተገፈፉን ከም ዘለዉ ኣመልኪቶም። ኣባ ፍቕረ ማርያም ካብ መገሻ ኣብ ዝምለስሉ ዝነበሩ እዋን ብቐዳም 15 ጥቅምቲ ኣብ መዕርፎ ነፈርቲ ብሓይልታት ጸጥታ ተኣሲሮም እዮም ተወሲዶም። ማእሰርቶም ምስቲ ኣብ ከባቢ ሰገነይቲ ኣብ ኣኽሩር ኣብ እትርከብ ካቶሊካዊት ቤተ ክርስቲያን ዝተፈጸመ ግፋ መዘምራን ዝርከብዎም ኣመንትን ድሒሩ ኣብ ማሕበራዊ ሜድያ ዝተዘርግሐ ኣሳእልን ክተሓዝ ከም ዝኽእል እቶም ወሃብቲ ርእይቶ ግምታቶም ይህቡ። እንተኾነ መንግስቲ ኤርትራ ከም ልሙድ ብዛዕባ ማእሰርቶም ብዝምልከት ነታ ቤተ ክርስቲያን ይኹን ንኻልእ ዝምልከቶም ኣካላት ኣይሓበረን። እቲ መንግስቲ ብካቶሊካዊት ቤተ ክርስቲያን ኤርትራ ንዝውነን ናይ ትምህርትን ጥዕናን ትካላት ክህግር ከም ዝሓገየ ይፍለጥ። ኣብ ቅድድም ብሽክለታ እቲ ዝለዓለ ደረጃ ኣብ ዝኾነ ወርልድ ቱር ናይ ዝወዳደሩ ብዝሒ ኤርትራውያን ተቐዳደምቲ ብሽክለታ ካብ ሰለስተ ናብ ኣርባዕተ ክብ ኢሉ። ቁጽሪ ኤርትራውያን ተቐዳደምቲ ኣብ ክለባት ወርልድ ቱር ክብ ክብል ዝኸኣለ ንዝሓለፈ ክልተ ዓመታት ምስ ኢጣልያዊት ፕሮ ኮንቲኔንታል ክለብ ድሮን ሆፐር ኣንድሮኒ ጂዮካቶሊ ተሰሊፉ ክቀዳደም ዝሓገየ ናትናኤል ተስፋጽዮን ኣብ ዝሓለፈ መዓልታት ምስ ትሬክ ሴጋፍሬዶ ከም ዝተጸንበረ እታ ጋንታ ብወግዒ ድሕሪ ምግላጻ እዩ። በዚ ብዝሒ እዚ ድማ ኣብ ዓመተ ውድድር 2023 ኣብ ክለባት ወርልድ ቱር ህላውነቶም ኣውሒሶም ካብ ዘለዉ ሸውዓተ ኣፍሪቃውያን ተቐዳደምቲ እቶም ኣርባዕተ ኤርትራውያን ኮይኖም፣ ናትናኤል ተስፋጽዮን፣ ኣማኑኤል ገብረ እግዚኣብሄር፣ መርሃዊ ቅዱስን ቢንያም ግርማይን እዮም። እቶም ካልኦት ሰለስተ ኣፍሪቃውያን ድማ ኢትዮጵያዊ ጽጋቡ ግርማይ፣ ደቡብ ኣፍሪቃውያን ሉዊዝ ሜንቴዝን ዳረል ኢምፔይን እዮም። መንግስቲ ኢትዮጵያ ባንክታት እታ ሃገር ቀዳምነታት ዘየድልዮ ነገራት ንዘእትዉ ነጋዶ ናይ ወጻኢ ባጤራ ከይህባ ዝግድብ ትእዛዝ ምትሕልላፉ ኣገልግሎት ዜና ፈረንሳ ሓቢሩ። ሚኒስትሪ ፋይናንስ ናብ ማእከላይ ባንክ እታ ሃገር ኣብ ዝለኣኾ ደብዳቤ፣ ናይ ወጻኢ ባጤራ ንሸመተ ከም መግብን መድሃኒትን ዝኣመሰለ ጥራይ ክሕጸር ከም ዘለዎ ኣስሚሩሉ። እቲ ሚኒስትሪ ኣብ ደብዳቤኡ፣ ከም መኪና፣ ሰዓት፣ ጽላል፣ ሽጋራ፣ ኣልኮላዊ መስተን ወዘተን ዝኣመሰለ ቀዳምነታት ዘየድልዮ ዝተባህለ 40 ዝርዝራት ንዘእትዉ ነጋዶ ናይ ወጻኢ ባጤራ ከይፍቀደሎም ኣዚዙ። ኣብ መወዳእታ 2021 ካዝና ሃገራዊ ባንክ ኢትዮጵያ ኣስታት 1.6 ቢልዮን ዶላር ጥራይ ከም ዝነበሮ እዩ ሰነዳት እታ ሃገር ዘመልክት። ኣብዚ እዋን እዚ ካዝና ሃገራዊ ባንክ ኢትዮጵያ ዘለዎ ብዝሒ ናይ ወጻኢ ባጤራ ክፍለጥ እኳ እንተዘይከኣለ፣ መንግስቲ እታ ሃገር ካብ ባንኪ ዓለምን ኣህጉራዊ ማዕከን ገንዘብን ሓገዝ ይሓትት ከም ዘሎ እዩ ዝግለጽ። ብኲናትን ቁጠባዊ ቅልውላውን እትሕመስ ዘላ ኢትዮጵያ፣ ዝቕባበ ናብ ኣስታት 30 ሚእታዊት ተጸጋጊዑ ከም ዘሎ ክኢላታት እቲ ዓውዲ የመልክቱ። ክቡራት ሰማዕቲ፣ ዜና ተዛዚሙ ኣሎ።